ክቡራት ተኸታተልቲ መደብና፣ ሕጂ እውን ብኻልእ ፕሮግራም መጺእናኩም ኣለና። ከመይ ቀኒኹም? ሰላምን ደሓንን ክኾነልኩም ይምነ። እግዚኣብሔር ይባርኽኩም። ሓጺር ጸሎት ክንጽሊ ኢና እሞ ናብ ቃል እግዚኣብሔር ኣምላኽ ክንከይድ ኢና። ጎይታ ነመስግነካ ኣሎና። በዛ ሰዓት እዚኣ ንደልየካ ኣለና መንፈስ ቅዱስ። ኣብ ቃልካ ተጻሒፉ ኣሎ፣ እቲ ቅብኣት ኣባኹም ስለ ዘሎስ ካልእ ክምህረኩም ኣየድልን እዩ። እቲ ቅብኣት ባዕሉ ክምህረኩም እዩ ጽሑፍ እዩ እሞ መንፈስ ቅዱስ መጺእካ ክትምህረና ወእግዚኣብሔር ንውሽጥና ክትሓልፎ ብስም ኢየሱስ ክርስቶስ ንጽሊ ኣሎና። ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም። ሰላም ደቅኻ ዓቢ ክኸውን እዩ ተባሂሉ ተጻሒፉ ከም ዘሎ እግዚኣብሔር ኣምላኽና ብቓልካ ጌርካ መሃረና። ንስኻ ተዛረበና። እግዚኣብሔር ኣምላኽና ስጋን ደምን ክዛረበና ኣይትሕደግ። መንፈስ ቅዱስ ነቲ ሓቂ ግለጸልና። ንዓኻ ኩሉ ኣሕሊፍና ንህበካ ኣሎና ብስም የሱስ። ኣሜን። Thank you, Jesus. ክቡራት ተኸታተልቲ፣ ኣብ ዝሓለፈ ዝጀመርናዮ ኣሎ ብዛዕባ እቲ ጎይታ ንማሕበሩ ዝሃባ ህያባት፣ ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መምሃራን ኢልና ዝጀመርናዮ ከም ዘሎ ዝዝከር እዩ። እቲ ሓሙሽተ ህያባት ጎይታ ዝሃባ፣ እቲ ቀዳማይ ሃዋርያትን ነቢያትን ቀዳማይ ክፋል ኢልና ርኢናዮ። እቲ ካልኣይ ክፋል ከኣ ወንጌላውያን፣ ጓሶት፣ መምሃራን፣ ጓሶት ኢሉ ሰሪዕዎ ዘሎ ከኣ ካልኣይ ክፋል ምዃኑ ተዘራሪብናሉ ኔርና። ሕጂ እቲ ካልኣይ ክፋል ገሊኦም ወንጌላውያን ዝብል ክንርኢ ኢና ማለት እዩ። ኣምላኽ ይመስገን። ወንጌላውያን ዝብል ካብቲ ኤዋንገለታስ ዝብል ናይ ግሪክ ቃል ተተርጎመ እዩ። ወንጌላዊ ተባሂሉ ተተርጊሙ ዘሎ ኤዋንገለታስ፣ እዚ እውን ካብ ናይ ግሪክ ዝወረስናዮ ቃል እዩ። ወንጌል ዝብል ካብኡ ዝመጸ እዩ። ክትርጎም ከሎ በቲ ናህና ቋንቋ ብትግርኛ ጽቡቕ መልእኽቲ ዘስምዕ እዩ። እቲ ወንጌላዊ ጽቡቕ መልእኽቲ ዘስምዕ፣ ጽቡቕ ወረ ዘምጽእ፣ ጽቡቕ ብስራት ዘበስር ክኸውን ከሎ፣ እቲ ወንጌላዊ፣ እቲ ወንጌል ከኣ ጽቡቕ ብስራት፣ ጽቡቕ መልእኽቲ፣ ጥዑም ወረ ዝብል ትርጉም ዘለዎ ምዃኑ ነስተውዕለሉ። እዚ ወንጌላዊ ዝብል ቃል ኣብ መጽሓፍ ቅዱስ ክንርኢ ከለና ኣብ ብዙሕ ኣይንረኽቦን ኢና። ኣብ ሰለስተ ቦታ ጥራይ ናብ ሓድሽ ኪዳን ንረኽቦ። ንሳተን ድማ ሓደ ኣብ ኤፌሶን 4ይ ምዕራፍ ኣብ ጥቕሲ 11 ኢልዎ ዘሎ፣ ኣብዚ እዚ ሓሙሽተ ውህበታት ክጠቅስ ከሎ ወንጌላዊ ኢሉ ተዛሪቡ ኣሎ። ማለት ወንጌላውያን፣ ገሊኦም ወንጌላውያን ኢሉ ተዛረበ። ሓደ ጥቕሲ እውን ንረክብ። እቲ ካልኣይ ጥቕሲ ድማ ኣብ ናይ ፊልጶስ ማለት እዩ፣ ናይ ቂሳርያ፣ ኣብ ግብሪ ሃዋርያት ምዕራፍ 21 ጥቕሲ 8 ዘሎ ንፊልጶስ ብዛዕባኡ ክዛረብ ከሎ ከምዚ ይብል እቲ ቃል ኣምላኽ፣ ንጽብሒቱ ኸኣ ወጺእና ናብ ቂሳርያ መጻእና፣ ኣብ ቤት ፊልጶስ ወንጌላዊ ካብቶም ሸውዓተስ ሓደ ዝነበረ ኣቲና ኣብኡ ቀኔና ይብል። ስለዚ ወንጌላዊ ፊልጶስ ተባሂሉ ክጽዋዕ ከሎ ኣብኣ እውን እታ ወንጌላዊ ትብል ቃል ተጠቒሙላ ንረክብ ማለት እዩ። ኣብታ ሳልሰይቲ እተጠቐመላ ኸኣ ኣብ ጢሞቴዎስ እዩ። ኣብ ካልኣይ ጢሞቴዎስ ምዕራፍ 4 ጥቕሲ 5 እዩ ተጠቒሙሉ ዘሎ። ሃዋርያ ጳውሎስ ንጢሞቴዎስ ክምዕዶ ከሎ ዝተዛረቦ እዩ። ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ ኸኣ መልእ ኢሉ ክምዕዶ ከሎ ኣብኣ እውን ወንጌላዊ ትብል ቃል ኣላ። ኣብዚአን ሰለስተ ቦታ ጥራይ ኢና እቲ ወንጌላዊ ዝብል ቃል እንረኽቦ ማለት እዩ። ምንም እኳ እዚ ወንጌላዊ ክገልጽ ዝተዋሃበና ጥቕስታት ኣብ ምሉእ ሓድሽ ኪዳን ሒደት እንተኾነ፣ ነቲ ግብሪ ወንጌላዊ ዝገልጽ ወይ ከዓ ነቲ ምንጋር ወንጌል ወይ ከዓ ነቲ ምብሳር ብስራት ዝገልጽ ግና ብዙሕ ግዜ ደጋጊሙ ብምጥቃስ ኣድላይነት ግብሪ ወንጌላዊ ኣብኡ ገሊጹልና ንረኽቦ። እቲ ወንጌል ዝብል ዓንተወይ ዝነገርክዎ ማለት እዩ። ምብሳር፣ ምእዋጅ፣ ምስባኽ ዝብል እዩ። ብስራት ወንጌል ምንጋር፣ እቲ ብስራት ከዓ ጥዑም ዜማ፣ ጥዑም ወረ፣ ጥዑም ዜና ዝብል ምዃኑ ንሓዞ። በዚ መልክዕ እዚ ኣብ መጽሓፍ ቅዱስ 76 ግዜ ተጠቒሱ ከም ዘሎ ኣብ ሓድሽ ኪዳን ንረክብ ማለት እዩ። ስለዚ ኣብ ተፈላለየ ቦታ ነዚ ግብሪ ወንጌል ጠቒስዎ ኣሎ። ወንጌል ማቴዎስ እንተ ደኣ ርኢና፣ ኣብ ወንጌሉ ማቴዎስ ባዕሉ ንየሱስ ክርስቶስ ዝሰበኾ ወንጌል ክገልጽ ተጠቒሙሉ ኣሎ። ሉቃስ እውን ኣብ ወንጌሉ ባዕሉ ማለት እዩ፣ የሱስ ክርስቶስ ዝሰበኾ ንሱ እውን ወንጌል ኢሉ ብምጥቃስ ኣብ ተፈላለየ፣ ኣብ ሉቃስ ቀዳማይ ምዕራፍ፣ ኣብ ካልኣይ ምዕራፍ፣ ኣብ ሳልሳይ ምዕራፍ፣ ኣብ ራብዓይ ምዕራፍ፣ ኣብ ሻብዓይ ምዕራፍ፣ ኣብ ሻምናይ ምዕራፍ፣ ኣብ ታሽዓይ ምዕራፍ፣ ኣብ ምዕራፍ 16፣ ኣብ ምዕራፍ 20 ወንጌል ዝብል ቃል ከም ተጠቕመ ንርኢ። ኣብ ግብሪ ሃዋርያት እውን ጳውሎስ ዝገበሮ፣ ጳውሎስን ካልኦት እውን ዝገበርዎ ክጠቅስ ከሎ ኣብኡ እውን ወንጌል ዝብል ጠቒሱ ኣሎ። ኣብ ግብሪ ሃዋርያት ምዕራፍ 5 ጥቕሲ 42፣ ግብሪ ሃዋርያት ምዕራፍ 8፣ ግብሪ ሃዋርያት ምዕራፍ 12፣ ከምኡ ዝኣመሰለ ጥቕስታት እውን ክንረክብ ንኽእል ኢና። ጳውሎስ እውን ብተርኡ ኣብቲ ዝጸሓፎ መልእኽትታቱ ዝሰበኾ ወንጌል ክገልጽ ደጋጊሙ ነዚ ቃል ተጠቒሙሉ ኣሎ። ኣብ ሮሜ ምዕራፍ 10 ጥቕሲ 15፣ ኣብ ቀዳማይ ቆሮንቶስ ምዕራፍ 1 ጥቕሲ 17፣ ወንጌል፣ ወንጌል፣ ወንጌል እናበለ ኣብ ተፈላለየ ክፍልታት ተጠቒሙ ኣሎ። ካልእ እውን ኣብ እቲ ናይ እብራውያን ጸሓፊ ኣብ እብራውያን ምዕራፍ 4 ጥቕሲ 2፣ ጥቕሲ 6፣ ጴጥሮስ እውን ባዕሉ ኣብ ቀዳማይ ጴጥሮስ ምዕራፍ 1 ጥቕሲ 12፣ ጥቕሲ 25፣ ምዕራፍ 4 ጥቕሲ 6፣ እቲ እተሰብከ ወንጌል ክገልጹ ተጠቒሞምሉ ከም ዘለዉ ንርኢ ማለት እዩ። ኣምላኽ ይመስገን። እቲ ቀዳማይ ናይ መጀመርያ ወንጌላዊ መን ኮን ምበልኩም? መን እዩ ቀዳማይ ወንጌላዊ ኣብ መጽሓፍ ቅዱስ ዝነግረና? ካብቲ ትርጉም ወሲድናዮ ዘለና ወንጌል ማለት ብስራት እዩ። እቲ ወንጌላዊ ኸኣ ብስራት ዝነግር ማለት እዩ፣ ብስራት ዝእውጅ ማለት እዩ። እዚ መጀመርያ እቲ ብስራት ወንጌል፣ እቲ ወንጌል ዝብል ትሕዝትኡ እንተርኢናዮ ብዛዕባ ናይ የሱስ ክርስቶስ ምምጻእ፣ ምድሓን ናይ ሰባት ብእምነት ብጸጋ ምድሓን ከም ዘሎ ዝነግር ብስራት፣ ሓጢኣትካ ተሓዲጉልካ ዝብል ብስራት፣ ናይ ኣምላኽ ኮይንካ ኢኻ፣ ምሒሩካ እዩ እግዚኣብሔር ዝብል ብስራት፣ እቲ የሱስ ክርስቶስ ዝገበሮ ኩሉ ግብሪ ንምድሓንካ እዩ እሞ፣ እንተ ተቐቢልካዮ ካብ ሞት ናብ ህይወት፣ ካብ ጸልማት ናብ ብርሃን ክትሰጋገር ኢኻ ዝብል ብስራት ንሱ እዩ ዘመልክት ማለት እዩ። ስለዚ መጀመርያ ወንጌላዊ ብስራት ዝነገረ ብዛዕባ ምድሓን መን እዩ ኢልና እንተሓተትና፣ ኣብ መጽሓፍ ቅዱስ ክንርኢ ከለና ቀዳማይ ናይ መጀመርያ ወንጌላዊ ባዕሉ እግዚኣብሔር እዩ። እቲ ዘበሰሮ ብስራት ድማ ኣብ ገላትያ ምዕራፍ 3 ጥቕሲ 8 እግዚኣብሔር ንኣብርሃም ዘበሰሮ ብስራት ንርኢ ማለት እዩ። እቲ ወንጌል ኣብኡ እዩ ዝጅምር። እቲ ወንጌል ሓድሽ ኪዳን ኣብ ኪዳን ኣብርሃም እያ ዘላ ማለት እዩ። ካብኡ እያ ትጅምር ማለት እዩ። እታ ብስራት እውን ኣብኣ እያ ትጅምር ማለት እዩ። ስለዚ ናይ መጀመርያ ወንጌላዊ እግዚኣብሔር እዩ ማለት እዩ። እግዚኣብሔር ንኣብርሃም ኣበሰሮ፣ ብዛዕባ ምድሓን ኣበሰሮ፣ ብእምነት ምድሓን ከም ዘሎ ኣበሰሮ ማለት እዩ። እግዚኣብሔር ንኣብርሃም ምስ ኣበሰሮ፣ ኣብርሃም ድማ ብኣምላኽ ኣመነ እሞ እታ እምነቱ ኸዓ ጽድቂ ኮይና ተቖጽረትሉ ይብለና ቃል ኣምላኽ ማለት እዩ። እግዚኣብሔር ይመስገን። ስለዚ እግዚኣብሔር እዩ ቀዳማይ ወንጌላዊ ኢልና ኣብ ገላትያ ምዕራፍ 3 ጥቕሲ 8 እቲ ጽሑፍ ከምዚ ይብል። እቲ ጽሑፍ እውን ኣምላኽ ነህዛብ ብእምነት ከም ዘጽድቖም ቅድም ርእዩ፣ ንኣብርሃም ኩሎም ኣህዛብ ብኣኻ ክባረኹ እዮም ኢሉ ኣቐዲሙ ኣበሰሮ ይብለና። ስለዚ ኣበሰሮ ዝብል ባዕሉ እቲ ወንጌል፣ እቲ ወንጌል ከኣ ዘበሰሮ እንታይ እዩ? ብእምነት ኣህዛብ ክድሕኑ እዮም ዝብል ብስራት እዩ ነይሩ ማለት እዩ። ስለዚ ወንጌል መጀመርታ ምንጩ መበቆሉ ኣብ ካልእ ስፍራ ኣይኮነን። ምንጩ መበቆሉ ኣብ ኣምላኽ እዩ። ካብ ኣምላኽ እያ እታ ወንጌል ዝጀመረት ማለት እዩ። ድሕሪኡ ነዊሕ ግዜ ጸኒሑ ብክርስቶስ ገይሩ ተገሊጹ ብሃዋርያት ገይሩ ዝመጸና ወንጌልሲ መጀመርያ ሓሳብ ናይ ኣምላኽ ምዃኑ፣ ኣብ ኣምላኽ ከም ተጀመረ፣ እግዚኣብሔር ከም ዝኾነ በኳሪኡ፣ ካብኡ ዝነቐለን ዝመንጨወን ከም ዝኾነ፣ ንሱ ባዕሉ ዘበሰረ ከም ዝኾነ፣ እግዚኣብሔር ወንጌላዊ እዩ ክንብል ከለና ነትሕቶ ዘለና ኮይኑ ከይስምዓና፣ ከምኡ ክንብል ከለና እግዚኣብሔር ኣምላኽ እዩ፣ ኩሉ ከኣሊ እዩ። ብዛዕባ እቲ ወንጌላዊ ክንዛረብ ከለና ግን፣ እቲ ብስራት ምንጋር ግን እግዚኣብሔር መጀመርያ ንሰብ ዘበሰረ ብስራት ናይ ምድሓን ኣምላኽ እዩ። ኣብ ካልእ ክፍሊ እውን ክንርኢ ከለና መላእኽቲ እውን ኣበሲሮም ኣለዉ፣ ብስራት ነጊሮም ኣለዉ፣ ናይ ወንጌል ስራሕ ሰሪሖም፣ ናይ ወንጌላዊ ስራሕ ሰሪሖም ከም ዘለዉ ንርኢ ማለት እዩ። እዚ ድማ ኣብ ሉቃስ ምዕራፍ 2 ኣብ ጥቕሲ 10ን 11ን እንተተመልከትና፣ እቲ መልኣኽ ድማ፣ "እንሆ ሎሚ መድሓኒ ኣብ ዓድ ዳዊት ተወሊድልኩም ስለ ዘሎ፣ ንሱ ኸኣ ክርስቶስ ጎይታ እዩ። ንኹሉ ህዝቢ ዝኸውን ዓቢ ሓጎስ እበስረኩም ኣለኹ።" እቲ "እበስረኩም" ዝብል ዘሎ ሕጂ ናይ ወንጌላዊ ስራሕ እዩ። "እሞ ኣይትፍርሁ" ኢሉ። ስለዚ መላእኽቲ እውን ብሽራት ነጊሮም፣ ናይ የሱስ ክርስቶስ ምምጻእ ነጊሮም፣ እቲ መድሓኒ ንሱ ምዃኑ ነጊሮም ማለት እዩ። መላእኽቲ እውን ብድሕሪኡ እውን ተዳሪና ጎይታና የሱስ ክርስቶስ ባዕሉ ናይዚ ወንጌል ዕዮ ከም ዝዓየየ፣ ንሱ ነቲ ብስራት ሒዙ ከም ዝመጸ፣ ከም ዘበሰረ ይነግረና። ኣብ ሉቃስ ምዕራፍ 4 ባዕሉ ጎይታና የሱስ ክርስቶስ ኣብ ጥቕሲ 17፣ "መጽሓፍ ነቢ ኢሳያስ ከኣ ሃብዎ፣ እቲ መጽሓፍ እንተቖልዖ ከኣ እዚ እተጻሕፎ ክፍሊ ረኸበ፣ ንድኻታት ከበስሮም ስለ ዝቐብኣኒ፣ መንፈስ እግዚኣብሔር ኣብ ልዕለይ እዩ፣ ንምሩኻት ክመልስ፣ ንዕውራት ምርኣይ፣ ንግፉዓት ከኣ ምውጻእ ሃራ ክሰብኽ።" እታ ክሰብኽ ትብል ንሳ እውን እታ ናይ ወንጌል እያ። "ሕሪቲ ዓመት እግዚኣብሔር ክሰብኽ ለኣኸኒ። ሽዑ እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ" ክብሎም ጀመረ ይብለና። ስለዚ ባዕሉ ጎይታ እውን መንፈስ ኣምላኽ ከም እተቐብአ እሞ ብመንፈስ ኣምላኽ ተቐቢኡ ድማ ንድኻታት ብስራት፣ ነቶም ተኣስሩ ምፍታሕ፣ ነቶም ግፉዓት ምውጻእ ሓራ፣ ንምሩኻት፣ ንዕውራት፣ ንኹሉ ንምሩኻት ምምላስ፣ ንዕውራት ከኣ ምርኣይ ክገብር ኣነ ብስራት ክነግር እየ መጽየ ኢሉ ናይ ወንጌላዊ ስራሕ ከም ዝሰርሐ፣ ወንጌላዊ ኮይኑ ከም እተረኽበ ንርኢ፣ መበሰሪ ኮይኑ ከም እተረኽበ ንርኢ። ኣብ ሉቃስ ምዕራፍ 20 ጥቕሲ 1 እውን ኣብ ሓንቲ ከተማ፣ ኣብ ሓንቲ ካብተን መዓልታት እቲአን ድማ ኮነ፣ ነቶም ህዝቢ ኣብ ቤት መቕደስ ክምህሮም ወንጌል እውን ክሰብከሎም ከሎ፣ ሊቃውንትን ካህናትን ጸሓፍትን ምስ ዓበይትን ኮይኖም ተንሲኦም፣ "በየናይ ስልጣን ኢኻ እዚ ትገብር ዘሎኻ? እዚ ስልጣን እዝስ መን ሃበካ? እስኪ ንገረና" ኢሎም ተዛረብዎ ይብለና እቲ ቃል ኣምላኽ። ስለዚ ኣብ ቤት መቕደስ ኮይኑ ኸኣ ወንጌል ይነግር፣ ብስራት ናይ ምድሓን፣ ብስራት ሕድገት ሓጢኣት፣ ብስራት ናይ ዘላለም ህይወት ክነግር ከሎ ጎይታናን መድሓኒናን የሱስ ክርስቶስ ከኣ ንርኢ ማለት እዩ። ስለዚ ወንጌል፣ እቲ ወንጌል ዝትርጎም ቃል ግሪክ ካብ ሓደ እዩ መጺኡ። ስለዚ ወንጌልን ግብሪ ወንጌላውን ብሓንሳእ እዮም ዝኸዱ ማለት እዩ። እቲ ወንጌል እቲ ብስራት እዩ። ግብሪ ወንጌላዊ ዝገብር ከኣ እቲ ሰብ ነቲ ወንጌል ዘበስር ምዃኑ ንሓዞ። ኣምላኽ ይመስገን። ኣገልግሎት ናይ ወንጌልን መለለይ ኣገልግሎት ወንጌላውን መለለይ ምልክታቱን እንታይ እዮም? ንሓደ እዚ ወንጌላዊ እዩ ኢልና ክንጽውዖስ ብምንታይ ኢና ንፈልጦ ወንጌላዊ ምዃኑ? ነዚ ብዙሕ እቲ ህያባት እንዲና ንርኢ ዘለና፣ ሃዋርያ ምዃኑ እንፈልጠሉ መገዲ፣ ነቢ ምዃኑ እንፈልጠሉ መገዲ ተዘራሪብና ኣለና ቀዲምና ማለት እዩ። ሕጂ ኸዓ ወንጌላዊ እንታይ መለለይ ምልክቱ? ምስቶም ካልኦት ጓሶትን መምሃራንን ኣለዉ እሞ ካብኣቶም ፍልይ ኣቢልና እዚሲ ወንጌላዊ እዩ ኢልና ክንዛረብ ዘኽእለና ምልክታት እንታይ እዩ? ኣብ ሓድሽ ኪዳን ኣገልግሎት ወንጌላውን መለለይ ምልክታቱን መርኣይ ክኸውን እተዋህበና ኣገልግሎት ፊልጶስ ወንጌላዊ እዩ። ስለዚ ካልእ መለክዕታት ክንከይድ ኣብ መጽሓፍ ቅዱስ ሃሰስ ተበልና ካብዚኣ ትበልጽ፣ ካብ ናይ ፊልጶስ ወንጌላዊ ትበልጽ ምልክታት መለክዒ ናይ ወንጌላዊ እንረክብ ኣይመስለንን። ነዚ ድማ ሉቃስ እቲ ጸሓፊ ኣብ ግብሪ ሃዋርያት ኣቐሚጥዎ ዘሎ ክንሪኦ ከለና በብሓደ እቲ ወንጌላዊ ፊልጶስ ብኸመይን ከመይን ከም ዝኾነ፣ ኣበይ፣ እንታይ ከመይ ከም ዝገበረን ኩሉ ህይወቱን ክንምርምሮ ከለና በታ ኣብ ግብረ ሃዋርያት ተጻሒፋ ዘላ ናይ ፊልጶስ ዝኾነት ርኢና፣ እቲ ወንጌላዊ ብኸመይ ዓይነት ከም ዝንቀሳቐስ፣ ከመይ ዓይነት ሰብ ከም ዝኾነ ክንፈልጥ ንኽእል ኢና ማለት እዩ። ኣምላኽ ይመስገን። ግብረ ሃዋርያት ምዕራፍ 8 ካብ ጥቕሲ 5 ጀሚርና እንተንቢብናዮ፣ ቀዳማይ፣ እቲ ወንጌላዊ ምልክቱ ሓደ ብዛዕባ እቲ ናብ ህዝቢ ከተማ ሰማርያ ዘገልገሎ ኣገልግሎት ብስብከት ፊልጶስ ኣሚኖም ከም እተጠምቁ ዘዘንተዎ ክንርኢ ንኽእል ኢና ማለት እዩ። ካብ ጥቕሲ 5 ጀሚሩ ከምዚ ይብል ስጋዕ ጥቕሲ 8። ፊልጶስ ከኣ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ካብቶም ርኹሳት መናፍስቲ ዝሓደርዎም ብዙሓት ሰብ ድማ እቶም መናፍስቲ ብዓቢ ድምጺ እናጨደሩ ወጹ። ብዙሓት ድኑሳትን ሓንካሳትን ከኣ ሓወዩ እሞ፣ እቶም ህዝቢ ነቲ ፊልጶስ ዝገበሮ ተኣምር ምስ ሰምዑን ምስ ረኣዩን፣ ሓቢሮም ናብቲ ንሱ ዝብሎ ዘረባ ኣቕለቡ። ኣብታ ከተማ እቲኣ ድማ ዓቢ ሓጎስ ኮነ። ግብረ ሃዋርያት ምዕራፍ 8 ካብ 5 ክሳዕ 8። ኣስዒቡ ድማ ነቶም ብጥንቆላ ስምዖን ዝግረሙ ዝነበሩ ህዝቢ ሰማርያ፣ ፊልጶስ ግና ብዛዕባ መንግስቲ ኣምላኽ፣ ብዛዕባ የሱስ ክርስቶስ ኣበሲርዎም ምስ ኣመንዎ ሰብኡትን ኣንስትን ተጠምቁ ይብለና። ሓደ እዚ ክፋል እዚ ንርኢ። እቲ ካልኣይ ከኣ ብዛዕባ እቲ ኣብቲ ስሉብ ኢትዮጵያዊ ዘገልገሎ ወንጌላዊ ኣገልግሎት ከዘንቱ ከሎ ከምዚ ዝስዕብ ገይሩ ገሊጽዎ ኣሎ። ጥቕሲ 26 ማለት እዩ። መልኣኽ እግዚኣብሔር ግና ንፊልጶስ፣ "ተንስእ እሞ በታ ካብ የሩሳሌም ንጋዛ እትወርድ መገዲ ናብ ደቡብ ኣቢልካ ኺድ፣ ንሳ ኸኣ ባዲማ እያ" ኢሉ ተዛረቦ። ተንሲኡ ኸኣ ኸደ። እንሆ ድማ ኢትዮጵያዊ ስሉብ ሰብኣይ ካብ ህንደኬ ንግስቲ ኢትዮጵያ ስልጡን ኣዛዚ ኩሉ ገንዘባ ዝነበረ ክሰግድ ናብ የሩሳሌም መጺኡ ነበረ። ክምለስ ከሎ ኸኣ ኣብ ሰረገላኡ ተቐሚጡ ትንቢት ኢሳይያስ የንብብ ነበረ። መንፈስ ከኣ ንፊልጶስ፣ "ሕለፍ፣ ናብቲ ሰረገላ ቅረብ" በሎ። ፊልጶስ ናብኡ ምስ ጎየየ፣ ነቢ ኢሳይያስ ከንብብ ሰምዖ እሞ፣ "እዚ እተንብቦስ ተስተውዕሎ ዶ ኣሎኻ?" በሎ። ንሱ ኸኣ፣ "ሓደ እኳ ከይመሃረኒ ከመይ ኢሉ ይኾነለይ?" በለ። ንፊልጶስ ከኣ ደይቡ ምስኡ ክቕመጥ ለመኖ። እቲ ዘንብቦ ዝነበረ ክፍሊ ጽሑፍ ከኣ እዚ እዩ። "ከም ኣባጊዕ ናብ ማሕረዲ ተሳሕበ። ኣብ ኢድ ቆራጺኡ ስቕ ከም ዝብል ገንሸል ከኣ ከምኡ ኣፉ ኣይከፈተን። ብምውራዱ ፍርዱ ተሳዕረ። ህይወቱ ካብ ምድሪ ተሞንቂሳ እያ እሞ፣ ንወለድኡ መን ከዘንትዎ ይኽእል?" እቲ ስሉብ ከኣ ንፊልጶስ፣ "እቲ ነቢ ብዛዕባ መን እዩ ዝብሎ ዘሎ? ብዛዕባ ርእሱ ዶ ወይስ ብዛዕባ ካልእ እዩ ዝብሎ ዘሎ? እስኪ ንገረኒ፣ እልምነካ ኣለኹ" ኢሉ መለሰሉ። ፊልጶስ ከኣ ኣፉ ኸፈተ። ካብዛ ጽሕፈት እዚኣ ጀሚሩ ድማ ብዛዕባ የሱስ ወንጌል ሰበኸሉ። መገዲ ክኸዱ ከለዉ ድማ ናብ ማይ በጽሑ። እቲ ስሉብ ከኣ፣ "እንሆ ማይ፣ ከይጥመቕከ እንታይ ይኽልክለኒ?" በለ። ፊልጶስ ከኣ፣ "ብኹሉ ልብኻ እንተ ኣሚንካስ ይኾነልካ እዩ" በሎ። ንሱ ኸኣ፣ "የሱስ ክርስቶስ ወዲ ኣምላኽ ምዃኑ እኣምን ኣለኹ" ኢሉ መለሰ። እታ ሰረገላ ደው ከብልዋ ኸኣ ኣዘዘ። ፊልጶስን እቲ ስሉብን ክልቲኦም ናብቲ ማይ ወረዱ፣ ኣጥመቖ ድማ ይብለና። እቲ ሳልሳይ ደረጃ ኸኣ ብዛዕባ እቲ ብተኣምራታዊ ምጉዕዓዝ መንፈስ ቅዱስ ካብ በረኻ እተመልሶን ተመሊሱ ኣብ ከተማ እናዞረ ወንጌል ዝሰበኸሉን ናይ ወንጌላዊ ኣገልግሎት ኣብኡ ኣዘንትዩ ኣሎ። ንኡ ድማ ከምዚ ክብል ኣዘንትይዎ ኣሎ ሉቃስ። ካብ ማይ ምስ ወጹ ኸኣ መንፈስ እግዚኣብሔር ንፊልጶስ መንዝዖ። እቲ ስሉብ ድማ ባህ ኢልዎ መገዱ ኸደ እምበር መሊሱ ኣይረኣዮን። ፊልጶስ ድማ ኣብ ኣዛጦን ተረኽበ። ናብ ቂሳርያ ክሳዕ ዝመጽእ ከኣ ናብ ኩሉ ከተማታት እናዞረ ወንጌል ይሰብኽ ነበረ ይብለና። ካብዚ ኩሉ ድማ ዘንበብናዮ ክፍልታት መለለይ ምልክት ውህበታት ኣገልግሎት ወንጌላዊ ክንርኢ ንኽእል ኢና። ቀዳማይ፣ ቅድሚ ኩሉ ወንጌላዊ ሰባኺ እዩ። ነዚ ድማ ሉቃስ ከዘንቱ ከሎ፣ ፊልጶስ ከኣ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ቀዳማይ ሰባኺ እዩ ወንጌላዊ። ቀጺሉ ክነግረና ከሎ ብጥቕሲ 5፣ ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎም። ኣበሳሪ እዩ፣ ነጋሪ ናይቲ ቃል እዩ። ምስ ኣመንዎ ሰብኡትን ኣንስትን ተጠምቁ። እንደገና እውን ኣብ ጥቕሲ 12 ክንርኢ ከለና ኣብ ሻምናይ ምዕራፍ ማለት እዩ። ፊልጶስ ከኣ ኣፉ ከፈተ ይብለና። ካብዛ ጽሕፍቲ እዚኣ ጀሚሩ ድማ ብዛዕባ የሱስ ወንጌል ሰበኸሉ። ናብ ኩሉ ከተማታት እናዞረ ኸኣ ይብለና፣ ኣብ ጥቕሲ 40 ምስ በጽሐ ማለት እዩ፣ ወንጌል ይሰብኽ ነበረ ይብለና። ስለዚ ቀዳማይ ቅድሚ ኩሉ እቲ ወንጌላዊ መለለይ ምልክቱ ሰባኺ እዩ ማለት እዩ። ናይ ወንጌል ነጋሪ እዩ ማለት እዩ። ኣበሳሪ እዩ፣ ኣዋጂ እዩ፣ ኣፉ ከፊቱ ዝነግር ብዛዕባ ክርስቶስ እዩ ማለት እዩ። ካልኣይ ወንጌላዊ ትእምርትን ተኣምራትን ውህበት ግብሪ ሓይልን ናይ ምፍዋስ ውህበታትን ምውፃእ ርኹሳት መናፍስትን ካልእ ውህበታት ቃል ፍልጠትን ዝኽተልዎ ናይ ሓይሊ ኣገልጋሊ እዩ። ነዚ ድማ ሉቃስ ቅድም ከዘንቱ ከሎ ኣብቲ ዝረኣናዮ ኣብ ናይ ሰማርያ ካብቶም ርኹሳት መናፍስቲ ዝሓደርዎም ብዙሓት ሰብ ድማ እቶም መናፍስቲ ብዓብዪ ድምፂ እናጨደሩ ወፁ፣ ብዙሓት ድኑሳትን ሓንካሳትን ከዓ ሓወዩ። እሞ እቶም ህዝቢ ነቲ ፊልጶስ ዝገብሮ ትእምርትን ተኣምራትን ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝብሎ ዝዛረቦ ዘሎ ኣቕለቡ ኢሉ ተኣምራታዊ ፈውስን ምውፃእ ርኹሳት መናፍስትን ከም ዘሰንይዎ ንወንጌላዊ ኣዘንትዩ። ቀጺሉ ድማ ኣብ ጥቕሲ 39 ካብ ማይ ምስ ወፁ ኸዓ መንፈስ እግዚኣብሔር ንፊልጶስ መንዝዖ፣ እቲ ስሉብ ድማ ባህ ኢልዎ መገዱ ኸደ እምበር መሊሱ ኣይረኣዮን። ፊልጶስ ድማ ኣብ ኣዛጦን ተረኽበ። ውህበት ግብሪ ሓይሊ ብተኣምራታዊ ተግባር መንፈስ ቅዱስ ካብ ቦታ ናብ ቦታ ተመንዚዑ ብተኣምራት ክኸይድ ከሎ ኸዓ ንርኢ ማለት እዩ። ተኣምራት ዝኽተልዎ ከም ዝኾነ ሰሊሱ ኸዓ ሳልሳይ ደረጃ ድማ ውህበት ቃል ፍልጠት ከም ዘሰንዮ ነቲ ወንጌላዊ ነጊሩ ኣሎ። መልኣኽ እግዚኣብሔር ግና ንፊልጶስ ተንስእ እሞ በታ ካብ ኢየሩሳሌም ንጋዛ እትወርድ መገዲ ናብ ደቡብ ኣቢልካ ኺድ፣ ንሳ ኸዓ ባዲማ እያ ኢሉ ተዛረቦ። ስለዚ መንፈሳዊ ቃል ፍልጠት ከም ዝወሃቦ ዝፈልጦ ነገር ጎይታ ኣብ ውሽጡ ዝዛረቦ ነገር ከም ዘለዎ ብቓል ፍልጠት ከም ዝንቀሳቐስ ወንጌላዊ። እንደገና እውን ቀጺልና እንድሕር ኣንቢብና ኣብ ጥቕሲ 26 መንፈስ ከኣ ንፊልጶስ ሕለፍ ናብቲ ሰረገላ ከኣ ቅረብ በሎ። ጥቕሲ 29 ይነግረና ሻምናይ ኢሉ ምግላጽ መንፈስ ብውህበት ቃል ፍልጠት ከም ዘሰንዮ። ስለዚ ቃል ፍልጠት ብምግላጽ መንፈስ እናተዋህቦ ዝኸይድ ከም ዝኾነ ወንጌላዊ ንርኢ ኣለና። ስለ ሰለስተ ነገራት ርኢና፣ ናይ ቃል ሰባኺ ምዃኑ፣ ብተኣምራት ዝስነ ከም ዝኾነ፣ ሳልሳይ ከዓኒ ቃል ፍልጠት ዘሰንዮ ከም ዝኾነ ርኢና ኣለና። ስለዚ ግብሪ ወንጌላዊ እምበኣር ኣብቶም ዘይኣምኑ ሰባት ከይዱ ብስራት ወንጌል ምስባኽን ምግላጽን እዩ። እቲ ምድሓን፣ እቲ ናይ ዘለኣለም ህይወት ዝርከበሉ መገዲ ብእምነት ብየሱስ ክርስቶስ ብጸጋ ምዃኑ ዝእውጅን ዘበስርን ዝሕብርን ሰባት ናብ ምድሓን ዘምጽእ ሰብ ኮይኑ ትእምርትን ተኣምራትን ዘሰንይዎ ኣገልጋሊ እዩ። መብዛሕትኡ ግዜ ወንጌላውያን ተንቀሳቐስቲ ኣገልገልቲ እዮም። ኣብ ሓደ ደው ዝብሉ ኣይኮኑን። ሓንሳብ ሓንሳብ ግን ከምቲ ንጢሞቴዎስ ዝተባህለሉ ኣብ ዞባዊት ማሕበር ኮይኖም ከይተንቀሳቐሱ ወንጌል ክሰብኩን ነቲ ወንጌል ክገልጽዎን ከፍልጥዎን ይኽእሉ እዮም ማለት እዩ። ግብሪ ወንጌላዊ ግበር ኢልዋ ኣብ ማሕበር ኤፌሶን ከሎ ንጢሞቴዎስ ማለት እዩ። ኣብታ ማሕበር ግብሪ ወንጌላዊ ሓንሳ ሓንሳ እቶም ወንጌላውያን ኣብ ሓደ ቦታ ኮይኖም ጸኒሖም ነቲ ናይ ወንጌል ነገር ከብርሁ ክገልጹ ከም ዝኽእሉ ይነግረና። እዚ ድማ ምስ ጓሶትን መምሃራንን ብምውህሃድ ንምህናጽ እታ ማሕበር ክርስቶስ ይነጥፉን የገልግሉን ምዃኑ እዩ ዘበስረና ዘሎ። ስለዚ ክቡራት ኣሕዋት፣ ንሎማዓልቲ እዚ ከኣኽለና እዩ ብዛዕባ ውህበት ወንጌላዊ፣ እቶም ወንጌላውያን ዝበሃሉ ከዓ ከመይ ከም ዝኾኑ ርኢና ኣለና። እግዚኣብሔር ይባርኽኩም፣ ጸግኡ የብዝሓልኩም። ብኻልእ ግዜ ክሳዕ ንራኸብ ሰላም ኩኑ። ተባረኹ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ ካብቲ ዝፈልጦ፣ ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። እንታይ እንታይ ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ፣ ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ፣ ኣዚኻ፣ ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ነዚ እናሓሰብኩም እናተረዳእኩም፣ ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ፍሉይ፣ ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ፍሉይ፣ ኣዚኻ ክቡር ኢኻ እግዚኣብሔር። ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝሓስቦ፣ ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝፈልጦ፣ ካብቲ ዝፈልጦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ፣ ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ኣዚኻ፣ ኣዚኻ ዓቢ፣ ኣዚኻ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ፣ ኣዚኻ፣ ኣዚኻ ዓቢ፣ ኣዚኻ፣ ኣዚኻ ክቡር ኢኻ እግዚኣብሔር። ኣዚኻ፣ ኣዚኻ ዓቢ፣ ኣዚኻ ክቡር፣ ኣዚኻ ክቡር ኢኻ እግዚኣብሔር። በዚ ኣእምሮ ኣይግምተካን፣ ብሓሳባት ኣይበጽሓካን። ምሉእ መዓልቲ እንተ ኣስተንተንኩ፣ ወጋሕ ተብላ ለይቲ እንተ ሓደርኩ፣ እግዚኣብሔር ዓብዪ እዩ በልኩ። እግዚኣብሔር ዓብዪ እዩ በልኩ። እግዚኣብሔር ዓብዪ እዩ። በዚ ኣእምሮ፣ በዚ ኣእምሮ ብሓሳባተይ ኣይበጽሓካን። ምሉእ መዓልቲ እንተ ኣስተንተንኩ፣ ወጋሕ ለይቲ እንተ ሓደርኩ፣ እግዚኣብሔር ዓብዪ እዩ በልኩ። እግዚኣብሔር ዓብዪ እዩ በልኩ። እግዚኣብሔር ዓብዪ እዩ በልኩ። መጽሓፍ ቅዱስ ከምቲ ዝብለካ፣ መንፈስ ቅዱስ ድማ ዝገልጸካ፣ የሱስ ከምኡ ወዲ ኣምላኽ ኢኻ። እዚ ምግላጽ እዚ ረኺበ ካባኻ። የሱስ ክርስቶስ ኢልካ ኢኻ ኣለካ። የሱስ ክርስቶስ ጎይታ እዩ ካብለካ። የሱስ።